ሰላም ከመይለኹም ክቡራት ተኸታተልትና ናብዚ ቻናል እንኳዕ ብድሓን መጻኹም። አባያ በእምነት ደቂ ሔዋን አደር እምነት ማተም ቃል ኪዳን ህላውነት ፈሊጠዮ ብብሌን ዓይኒ ኸሪአዮ ብሕታውነት ሰጊረዮ ትርጉም ናብ ራስ ተማኺረዮ معركتي قطر ممنا سويت نايس اقم تخلي قدنا زي تركبي زبتكم وعازة عنكو بحريخي مبرات قزا ኣብዚ ቻናል ኩላትኩም ከምትፈልጥዎ ወትሩ መምሃራይን መዘናግዕን ኣገረምቲ ፍጻመታት ዓለምናን ብፍሉይ እናተከሸነ ናባኹም ዝቐርበሉ ቻናል እዩ። እምበኣርከስ ክቡራት ተኸታተልትና ነዚ ቻናል ሓደሽቲ እንተደኣ ኮይንኩም ሳብስክራይብ ብምግባር ናይ መደባትና ተቋደስቲ ንክትኮኑ ብምሕባር ካልኣይ ድማ ሳብስክራይብ ብምግባርኩም ንዓና ዝበለፀ ጥንካረ ስለ ዝኾነና ሳብስክራይብ ብምግባርኩም ድማ ነመስግን። ነቶም ነባራት ስድራና ድማ ነዛ ቪድዮ ላይክ ብምግባር ጀምርዋ እናበልና ርእቶታትን ሓደሽቲ ሓሳባትን እንተሊኩም ድማ ኮመንት ብምግባር ንክተዛርቡና ንዕድመኩም። أقولي كن متعلي نافقك يتسدد عيتبلني كي موتكي أفركبي أبوت هيكوني فغري حسبي تملس باب دعجز أخي ينافق الله لبين عخي ንሎሙን ከም ትልሙድ ኣብ ሰሙን ብዙሓት ሓደሽቲ ፍጻመታት ተፈጺሞም ኣለዉ። ካብኣቶም ድማ ነዚ ሰዓት ዝኸውን ሓበሬታ ድማ መድላዋትና ወጊና ቪድዮ ናባኹም ኣቢልና ኣለና። ፈለማ ግን ብላይ ትጀምርዋ ናብቲ ትሕዝቶ ከናሰጋግረኩም። እምበኣርከስ ክቡራት ተኸታተልትና ንሎሚ ከም ትልሙድ ሓደ አንገብጋቢ ዝኾነ ጉዳይና ሒዝናልኩም ቀሪብና ዘለና ንብዙሓት ኣደንጊጽ እዩ። ምክንያቱ ድማ እቲ ህቡብ ዝኾነ ስነ ጥበባዊ ሃኒ ሃይለ ኣብ ሰሙን ብዛዕባ ኣፍቃሪቱ ተዛሪባ ኣሎ። ብዙሓት ደቂ ኣንስትዮ ድማ ኣፍቃሪት ከም ዘይብሉ እየን ዝሓስባ ነይረን። ብዙሕ ናይ ዴት መልእኽትታት ይበፅሑ ነይሩ ማለት እዩ። ሕጂ ግን ብዛዕባ ኣፍቃሪቱ ተዛሪቡ ኣሎ። መን እያ ብኸመይ ከተላልዮም ንዝብል ሕቶኹም ድማ ንምልሰሉ መደብ ኣዳሊና ቀሪብናልኩም ኣለና። ክሳብ መወዳእታ ሓቢርኩምና ጽንሑ። ሰናይ ጻንሒት። ተዋስኣይ ሃኒ ሃይለ ተወሊዱ ዝዓበየ ኣብ ከተማ ደቀ ኣምሓረ እንትኸውን ትምህርቱ እውን ኣብኡ ተኸታቲሉ እዩ ወዲኡ። ምስ ዓባዩ ከም ዝዓበየ ዝዛረብ ሃኒ ኣዲኡ ገና ብህፃንነቱ ካብ ኤርትራ ተሰዲዳ ከም ዝኸደት ይዛረብ እዩ። ንኣዲኡ ብቴሌፎን እምበር ብኣካል ከም ዘይፈልጣ እውን ሓቢሩ እዩ። ኣብ ደቀ ኣምሓረ ገዝኦም ኣብ ጥቃቲ ዋና መንገዲ ከም ዝኾነ ኣብ ገዝኦም ድማ ባር ከም ዝነበሮም ኣብቲ ባር ይውዕል ይሓድር ከም ዝነበረ ብዙሕ ሕማቕን ጽቡቕን ገና ብህፃንነቱ ይርኢ ከም ዝነበረ ንትምህርቱ እውን ግዲ ከም ዘይነበሮ ካብ ትምህርቲ ተፈዲሱ ምስ መፀ ደብተሩ ደርቢዩ ኣብ ፀወታን ጎደናታትን ይውዕል ከም ዝነበረ ናይቶም ናብቲ ባር ዝመፁ ሰባት ፀባይ ሒዙ ከም ዝዓበየ እውን ይሕብር እዩ። ሃኒ ናብ ተዋስኦ ጥበብ ከመይሉ ከም ዝኣተወን ትዛረብ ገና ናይ ኤሌመንተሪ ናይ ሻልሻይ ክፍሊ ተምሃራይ እንከሎ እዩ ናብቲ ጥበብ ምንጣፍ ዝጀመረ። ኣብ ናይ ቤት ትምህርቲ ድራማታትን ብሃማማቲኤ ዝቐርቡ ዝነበሩ ንጥፈታት እውን ይነጥፍ ከም ዝነበረ ይሕብር እዩ። ፈለማ ሃኒ ናብቲ ጥበብ ብሳዕስዒት ጀሚሩ ነይሩ። ድሓር ግን ድሕሪ ኣዋርሕ እቲ ናይ ሳዕስዒት ዝነበረ ሞያ ናብ ተዋስኦ ብምቕያር ሳብ ሕጂ ቀፂሉሉ ይርከብ። ሃኒ ገና ተምሃራይ ኤሌመንተሪ እንከሎ ኣትሒዙ ፀጉሩ ያንውሕ ከም ዝነበረን ኣብ ፀጉሪ ፍሉይ ባህታ ከም ዝነበረን ይሕብር እዩ። ናብ ተሽዓይ ክፍሊ ምስ ተሰጋገረ ግን ኣብ ክፍሊ መማህራን ፀጉሪ ይቆርፁ እዮም ምስ ሰምዐ ፀጉሩ ንከይቁረፅ ኢሉ ትምህርቲ ከም ዝገደፎ እዩ ዝዛረብ ኣብ ዝገበሮም ቃለ ምሕትታት። ተዋስኣይ ሃኒ ኣብ ኤርትራ እንከሎ ትክክለኛ ስሙ ዮናታን እዩ ዝበሃል ነይሩ። ድሓር ግን ብዘለዎ መልክዕ ምክንያት ናይ ገዛውቶም ቆልዑ ሃኒ ዝብል ሳጓ ከም ዝሃብዎ መብዛሕትኦም ሰብ ድማ ብሃኒ ከም ዝፈልጥዎ ይሕበር እዩ። ብቲ ዝነበሮ መልክዕ ዝረኸቦ ሳጓ ከም ዝኾነ እምበር ትክክለኛ ስሙ ዮናታን እዩ ነይሩ። ኣብ 2018 ኣብ ዝነበረ ሰላም ኢትዮ ኤርትራ ምክንያት ብምግባር ካብ ደቀ ኣምሓረ ናብ ኣዲስ ኣበባ ተሰዲዱ ኣብ ኣዲስ ኣበባ ምስ ኣተወ ድማ ሞር ምስ ካልኦት ኤርትራውያን ብምትሕባር ናብቲ ናይ ተዋስኦ ጥበብ ብምእታው ናብርኡ ይመርሕ ከም ዘሎ እዩ ዝሕብር።
ተዋሳኣይ ሃኒ ብዘለዎ ብጣዕሚ ጽቡቕ መልክዕን ዝማርኽ ቁሞናን ብዙሓት ደቂ ኣንስትዮ ንፍቕሪ ይሓትኦን ያፍቅሮን እየን። ንሱ ግን ንማንም ጓል ክሳብ ሕጂ ፍቓደኛ ከም ዘይነበረ እዩ ዝዛረብ ኣብ ዝገበሮም ቃለ መሕትታት። ብዙሓት ሰባት ንሃኒ እንታይ ዓይነት ሃይማኖት ከም ዝኽተል ይሓትዎ እዮም። ምክንያቱ ድማ ኣብ መብዛሕትኦም ዝሰርሖም ድራማታት ማዕተብ ኣይኣስርን እዩ። ነዚ ሕቶ ድማ ተዋሳኣይ ሃኒ መልሲ ይብሉ እዩ። እቲ መልሲ ከም ዝስዕብ ይመስል ዶ ንሱ ድማ ተኸታሊ ሃይማኖት ኦርቶዶክስ ከም ዝኾነ እዩ ኣብ ኣለዳ ሚድያ ዝተባሃለ ናይ ዩቱብ ቻናል ሓቢሩ ዘሎ። ገና ካብ ህፃነቱ ጀሚሩ ንተዋሳኣይ ባድሻ ብጣዕሚ ያድንቆ ከም ዝነበረ ዝሕብር ሃኒ ክሳብ ሕጂ እውን ንተዋሳኣይ ባድሻ ብጣዕሚ ከም ዝፈትዎ እዩ ዝዛረብ። ብዙሓት ሰባት ንሃኒ ሃይለ እዙይ ትዕቢተኛ እዩ፣ ሰብ ኣየዛርብን፣ ብመልክዑን ቁመንኡን ይምካሕ እዩ፣ ንሰብ ክንዲ ጽፍር እግሩ እውን ኣይርእን ክብሉ ይስምዑ እዮም። ንሱ ግን ብኣንጻሩ ትዕቢተኛ ከም ዘይኮነን ስኸፍታ እምበር ምንም ዓይነት ትምክሕትን ትዕቢትን ከም ዘይብሉ እዩ ዝሕብር። ኣብ ኣለዳ ሚድያ ወሮ ቃለ ምሕትት እንትዛረብ ምንም ዓይነት ትዕቢት ከም ዘይብሉን ስኸፍታ ጥራሕ እምበር ካልእ ዓይነት ምንም ዓይነት ናይ ትዕቢትን ትምክሕትን ነገራት ከም ዘይብሉ እዩ ሓቢሩ። ብፍቕሪ ተዋሳኣይ ሃኒ ብዙሓት ደቂ ኣንስትዮ ከም ዝሓማን ብዙሓት ድማ ንፍቕሪ ከም ዝሓትኦን ንሱ ግን ንጥቕሚ እምበር ንፍቕሪ ከም ዘይቀርበን ሕሉፍ ሓሊፉ እውን ኣብ ቴሌፎኑ ኤቲኤም እናበለ እቲ ስሙን ሴፍ ከም ዝገብር ኤቲኤም ማለት ድማ ናይ ኣታዊ ምንጪ ከም ዝኾነት ንምግላጽ እዩ ዝብሉ ሕቶታት ይቐርብዎ ነይሮም። ነገር ግን ሃኒ ካብ ሓቂ ዝረሓቑ ከም ዝኾኑ ነቲ ሕቶ መልሲ ይብሉ እዩ። ካብ ሓቂ ዝረሓቐ እምበር ኣነ ንማንም ብጥቕሚ ዝቐረብዎ ሰብ የለን እዩ ዝብል። ገለገለ ሰባት ግን እዚ ወዲ ብመልክዑን ቁመኑን ተጠቂሙ ብዙሓት ደቂ ኣንስትዮ ካብ ወፃኢ ቁርሺ ይልእኻሉን እውን ይልእኻሉ እየን ይብሉ። ነዚ ድማ መልሲ ይብሉ እዩ። ንሱ ድማ ካብ ሓቂ ዝረሓቐ እዩ ኢሉ መልሲ ይብሉ ኣሎ። ሃኒ ኣብ ሶሻል ሚድያ ማለት እውን ኣብ ፌስቡክ፣ ቴሌግራም ብስሙ ብዙሓት ፌክ ኣካውንት እናኸፈቱ ከም ዘሸግርዎን ብስሙ ድማ ብዙሓት ህያባትን ገንዘባትን እናተቐበሉ ንዘይፈልጠን ደቂ ኣንስትዮ እውን ብስሙ እናጀንጀኑ ከም ዝኾኑ ይሕብር እዩ። በዚ ምክንያቱ ድማ ብዙሕ ወቀሳታት ንሃኒ ዝበፅሑ ዘሎ ገንዘብ ይቕበል እዩ፣ ጥቕሚ ዝቐርብ እናበሉ ዝዛረቡ ዘለዉ በዚ ፌክ ኣካውንት ሰባት እናኣተዉ ከም ዝጅንጅኑን ከም ዘዛርቡን እዩ ዝሕብር ዘሎ። ኣብቲ ቃለ ምሕትት ዝገበሮ ንዓይ ዝደሊ ሰብ እንተሃልዩ ኣብ ኢንስታግራም ብምእታው ኦፊሻል ሃኒ ሃይለ ዝብል ኣካውንት ኣሎ፣ በዚ ኣቢልኩም ክትረኽቡኒ ከም እትኽእሉ ክሕብረኩም ይፈቱ ይብል ሃኒ። ተዋሳኣይ ሃኒ ክሳብ ሕጂ ልዕሊ 6 ፊልምታት ብምስራሕ ናብ ህዝቢ ኣበርኪቱ እዩ። ጽቡቕ ተቐባልነት ድማ ረኺቡለን እዩ። ጽቡቕ ኣታዊ እውን ኣሕፊሰን እየን። እምበኣርከስ ክቡራት ተኸታተልትና ብዛዕባ ናይ ሃኒ ድሕሪ ባይታ እዚ ካበናኩም ናብቲ ናይ ሎሚ ዛዕባ ክነሰጋግረኩም ኢና። ተዋሳኣይ ሃኒ ሃይለ ኣብዚ ሰሙን ሓድሽ ነገር ኣብ ናይ ኢንስታግራም ፔጁ ሼር ገይሩ ቀኒዩ ነይሩ። ንሱ ድማ እዛ ኣብ ስክሪን እትርእይዋ ዘለኹም ፎቶ እዩ ሼር ገይርዋ። ኣብዛ ልዕሊ እዛ ፎቶ ድማ እዛ ትስዕብ ጽሑፍቲ ሰፊራ ነይራ። ክቡራት ሰዓብተይን ኣድናቕተይን ሕጂ ሰዓቱ ኣኺሉ እታ መናብርተይን ንመጻኢ ጽቡቕን ሕማቕን መኻፍልተይን ክትኮነኒ እያ ኢለ ዝሓረኽዋ ጓል ሂዋን እዚኣ እያ። ንኣድናቕተይን ሰዓብተይን ድማ ሓጎሰይ ሓጎስኩም ስለ ዝኾነ እየ ናባኹም ምስ ናተይ ስእሊ ኣተሓይዘ ጠቂዕልኩም ዘለኹ ይብል። ሰሰናዩ ንገጥመና ድማ ሰናይ ትምኒትኩም ኣብ ኮመንት ግለጹልና እዩ ዝብል ሃኒ። እታ ጽሑፍቲ ንሕና ድማ ክቡራት ተኸታተልትና እዚ ጽቡቕ ሓሳብ ናባኹም እቲ ሓቂ ክትፈልጥዎ ኣቕሪብናልኩም ኣለና። ምሳና ክሳብ መወዳእታ ስለ ዝጸናሕኩም ብጣዕሚ ኢና ናመስግን። ሰሰናይ ንዓኹም።